ሻምቦ፣ ሽግር ግጠሞ፣ ክውን ተጀጋኑ። ዜጋታትና መርኣያ ማሕበራዊ ፍትሒ። ወርቂ ክስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥምያ ክትነብር፣ ጥምያ ክትነብር። እዚ መደብ እዚ ህንጸት ዲጋታትናን ኣብ ህዝቢ ፈጢርዎ ዘሎ ዝተፈላለየ ዕድላትን ዝድህስስ ብተኸታታሊ ዝቐርብ ፍሉይ መደብ እዩ። ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ዲጋታትና መርኣያ ማሕበራዊ ፍትሒ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ሰላም ዝኸበርኩም ሰማዕትና። እዚ ዝሓለፈ ቅንያት ብዛዕባ ዲጋታት ሎጎን ምስላምን ኣብ ህዝቢ ፈጢረንኦ ዘለዋ መስተርሆትን እዩ ክገልጽ ቀንየ። ብዘይካዚ፣ ህዝቢ ሸውዓተ ዓድታት ናይቲ ከባቢ ሳላ ዲጋ ሎጎ ህይወቱን መነባብሮን እናተቐየረ ምምጽኡ ባዕላቶም ብቃላቶም ክገልጽዎ ቀንዮም እዮም። ቅድሚኡ እውን ነዚ ጸጋ እዚ ክውን ዝገበሩ ጀጋኑ ልምዓት ዝኾኑ ሰራዊት ኣብ ህንጸት ዲጋ ሎጎ ዘሕለፍዎ ተመክሮ፣ ዝቐሰምዎ ፍልጠት ብሰፊሑ ክገልጽዎ እንከለዉ ተኸታቲልና ኢና። ኣብ ከባቢ ዲጋ ሎጎ ይለምዕ ኣብ ዘሎ በብዓይነቱ ፍርያትን ኣብኡ ዕለታዊ ጻምኦም ዝረኽቡን ተቐማጦ እተን ዓድታት ክትከታተልዎ ከም ዝቐነኹም ምስጋንኦም ንመንግስትን ነቶም ሰራሕቲ ቅያ ጀጋኑ ልምዓት ዝኾኑ ሰራዊትን ኣቕሪቦም እዮም። ኣብ ዲጋ ሎጎ ማይ ጥራይ ኣይኮነን ተኸዚኑ፣ ዝኸበርኩም ሰማዕትና። ኣብ ከባቢ ዲጋ ሎጎ ኣብ መላእ ሃገር ኣብ ዝካየድ ህንጸታዊ ስራሕ ዝሳተፋ ማሽነሪታት ካብኡ እየን ዝዋፈራ። እዚ ኩሉ ኣብ ርሑቕ ገጠራት ኮነ ኣብ ከተማታት ዝትከል ዘሎን ንህዝቢ ማይ ዝዕድልን ማእከሎትን ዓበይትን ታንከራት ማለት ኣጋንእ ማይ ኣብኡ እዩ ዝስራሕ። ኩለን ዓበይቲ ማሽነሪታት፣ ትራንስካቨራት፣ ተሽከርከርቲ ኣብኡ ኣብ ከባቢ ዲጋ ሎጎ እየን ዝጽገና። ብሰሰፍቲ ዝለዓል ዓበይቲ ሓጻውን ዝቖርጽ፣ ዝጸፍሕ፣ ዝዕጸፍ ኣብኡ ኣብ ከባቢ ዲጋ ሎጎ ተደኲኑ ኣብ ዘሎ ኣርባዕተ ነቑጣታት ነቑጣ ሓጻዊን እዩ ዝስራሕ። ኣብኡ ተተኺለን ኣገልግሎት ኣብ ምሃብ ዝርከባ ዓበይቲ ጀነሬተራት እንተላይ ነስመራ ማለት እዩ፣ ብውህደት ጸዓት ዝህብ 4 ሜጋዋት ጸሓያዊ ጸዓት ኣብኡ ተተኺሉ ኣገልግሎት ኣብ ምሃብ ይርከብ ኣሎ። ዘመናዊ ፈልስታት ዝተፈላለየ ፍረታት ዝህብ ኣግራብ ኣብኡ ኣብ ከባቢ ዲጋ ሎጎ እዩ ብዘመናዊ ኣገባብ ፈሊሱ ንህዝቢ ዝዕደል ዘሎ። ነዚ ኩሉ ዝሃንጹን ክውን ዝገበሩን ፍልጠት ቀሲሞም ተኣምር ዝሰርሑን ዘለዉ መንእሰያት ዝስልጥንሉ ማእከል መሰልጠኒ ኣብኡ ኣብ ከባቢ ዲጋ ሎጎ ኣሎ። ብሓጺሩ ኣብ ከባቢ ዲጋ ሎጎ ሰብ ተሃኒጹ እዩ። ሰብ ንርእሱ ተሃኒጹ ህንጸታዊ ስራሕ የካይድን ንኻልኦት ይሃንጽን ኣሎ። ናይ ዲጋ ሎጎ ዕማመይ ዛዚመ ናብ ዲጋ ምስላምን ፕሮጀክት ናይ ጸባ ከብቲ ሓልሓልን ምስ ተበገስኩ፣ ሓደ ማእከላይ ዲጋ እግረ መንገደይ ኣብ መንገዲ ተዓዚበ። ቅድሚ 3 ዓመት ብዛዕባ እዛ ኣብ ከባቢ ገዛ ላምዛ ፍሉይ ስሙ ገብለቓላይ ዲጋ ማይ ዝቦ በጺሐ ነይረ። ሽዑ እቶም ንዲጋ ሎጎ ዝሃነጹ ቀዳሞት ኣብኡ እውን ዓቢ ድንድል ክሃንጹ ምስ ጸንሑኒ፣ ቅድሚ 3 ዓመት ኣብቲ ውዕዉዕ ስራሕ ተጸሚዶም ዝጸንሑኒ ሌተናል ኮሎኔል ገብረሚካኤል ጥዑምዝጊ፣ ሓለቓ ስታፍ ናይታ ሽዑ ቅድሚ 3 ዓመት ኣብኡ ዝጸንሐትኒ ኣሃዱ ደስበለ ዓንደመስቀል፣ ከምኡውን በቲ እዞም ጀጋኑ ልምዓት ዝሃነጽዎ ካብ ቅጥራን ዘይንእስ ጽርግያ ብሽግለትኡ ተወጢሑ ዝኸይድ ዝነበረ በዓል ዓዲ ፍኒን ምምሕዳር ከባቢ ተማጅላ ኣቶ መሓሪ ተኽለጽዮን ረኺበ ዝገበርክዎ ዝርርብ ኣቕሪበ ምንባረይ ዝፍለጥ እዩ። ምናልባሽ 3 ዓመት ስለ ዝገበረ ዘይክዝከር ይከኣል ይኸውን። ብዝኾነ ኣብዘን ዝሓለፋ ቅንያት ቅድሚ 10 መዓልታት ማለት እዩ፣ እቲ ሽዑ ዝህነጽ ዝነበረ ድንድል ዓብዪ ዲጋ ፈጢሩ ምስ ተዓዘብኩ፣ በዚ ድየ ሓሊፈስ ዋላ ተጋግየ ክብል ንርእሰይ ተጠራጢረ። ግን ጥርጠራ ዘይኮነ፣ እወ፣ ከይተዛዘመ እንከሎ ብኡ እየ ሓሊፈ። እቲ ድንድል፣ ድንድል ማይ ዝብኦ፣ እቲ ዲጋ፣ ዲጋ ማይ ዝብኦ ይበሃል። ቀንዲ ኣቓልቦይ ዝሰሓበኒ ግን ዝኸበርኩም ሰማዕትና፣ ኣብቲ ዲጋ ዓሳ ከም ዝፋረዩ ስለ ዝተገብረ፣ ሰራዊት ዓሳ ገፊፎም ከውጽኡ ጸኒሖምኒ። ዓሳ ጥዑም ማይ ማለት እዩ። ለካ ዲጋታትና ረብሕኡ ሓያል እዩ ክብል ድማ ተገዲደ። ዲጋ ማይ ዝብኦ ካብ 350,000 ክሳብ 500,000 ኪዩቢክ ሜተር ማይ ናይ ምሓዝ ዓቕሚ ከም ዘለዎ እየ ሽዑ ንሽዑ ሓበሬታ ረኺበ ብዛዕባ ህንጸት ዲጋ ማይ ዝብኦ። ዲጋ ማይ ዝብኦ ኣብቲ ከባቢ ንዝርከባ ዓድታት ብዛዕባ ዝህቦ ዘሎ ረብሓ፣ ንዕኡ ንምህናጽ ዝነበረ ተሳትፎ ሰራዊትን ህዝብን ንኽገልጸለይ ኣብቲ ህንጸት ዲጋ ማይ ዝብኦ ዝወርሐ ተጋዳላይ ጸሃየ ስብሃቱ ዝገበርኩ ዕላል ኣሎ። ክትከታተሉ ዝዕድም ገረመስቀል ገረዝጊሄር እየ። ካብ ሬድዮታትኩም ኣይትርሓቑ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ተጋዳላይ ጸሃየ ስብሃቱ ወዲ መጋል፣ ብቐዳምነት ምስ ድምፂ ሓፋሽ ኤርትራ ነዚ ቃለ መሕትት እዚ ከተካይድ ፈቓደኛ ብምዃንካ ብሽም ሰማዕትን ኣንበብቲ ጋዜጣ ሓዳስ ኤርትራን ከመስግነካ እፈቱ። እዚ ዘለናዮ ቦታ መን እዩ? ኣየናይ ከባቢ ዓድታት እዩ? ነዘን ዓድታት እዚአን ተተላሊና ዘለናዮ ቦታ መን እዩ? ሕራይ፣ ጽቡቕ፣ የቐንየለይ። እዚ ከባቢ ዘለናዮ ንኡስ ዞባ ድባርዋ ገዛ ላምዛ ኸኣ ይበሃል። እዛ ብፍላይ ዘለናዮ ማለት እዩ። መሬት ገዛ ላምዛ ይበሃል። ገዛ ላምዛ ካብ ዘለናዮ ምብራቕ ትርከብ። እዚ ንሰሜን ዘላ እዚኣ ገብረ ቀላይ፣ ንሰሜናዊ ምዕራብ ዘላ ተመጅላ ትበሃል። ብጸጋምና ዘላ ዓዲ ልጎ ትበሃል። ሸነኽ ደቡባዊ ምብራቕ ዘላ ኸኣ ድባርዋ ትበሃል ማለት እዩ። ኣብዚ ማእከል እዚ ተደኩና ትርከብ ከኣ እዛ ማይ ዝብኦ፣ ዲጋ ማይ ዝብኦ ንበላ ማለት እዩ። እዚ ዲጋ ማይ ዝብኦ ብዘይካ እቲ ዲጋ ብቐንዱ ዓብዪ መስመር ናብ ድባርዋ ወይ ናብ ሓልሓለ ዝኣቱ ወይ ናብ ገርገራ ዝኸይድ እንድዩ፣ ዓብዪ ቢንቶ እዩ ተሃኒጹ ዘሎ። እስኪ ብዛዕባ ህንጸትን ናይዚ ዲጋ እዚ ታሪኽን ኣመጻጽእኡን ናይዚ ቢንቶታት እዚ ዝሓለፈ ተመክሮ፣ ኣብዚ ዝተሳተፋ ሓያሎ ኣሃዱታት ነይረን፣ ናታትኩም ኣሃዱታት እሞ ዝሓለፍኩሞ መድረኽ ንገረኒ፣ እንታይ እዩ ነይሩ? ጽቡቕ። ንሕና እዚ ክፍለ ሰራዊት 22 ኢና ንበሃል። እዋ። ክፍለ ሰራዊት 22 እዩ ነዚ ቦታ እዚ ሃኒጽዎ። ክፍለ ሰራዊት 22 ምጽእ ኢሉ ኣብዚ ቦታ እዚ ኣይኮነን ኣትዩ። ከም ተመክሮ 2013 ወርሒ 10 ኣብ ገርገራ እዩ ጀሚሩ። ኣብ ገርገራ ንሓደ ዓመት ዝኣክል ሓደ ሰፊሕ ዝኾነ ዓብዪ ዲጋ ከኣ ስለ ዝኾነ፣ ሩባ መረብ ከኣ ስለ ዝኾነ፣ እቲ ትማሊ ዝኾነ ህዝቢ ዓሻ ይኹን ለባም ይኹን መረብ ደኣ ከመይ ገርኩም ክትዓግትዋ ኣብ ዝበሃለሉ ዝነበረ መድረኽ፣ ቅድሚኡ ተፈላለየ ኣሃዱታት ክሰርሓ ጸኒሐን። ድሕሪኡ ግን ንሕና መጺና ክፍለ ሰራዊት 53 ናይ በዓል ዓስቦ ከኣ ምሳና ተሳቲፋ ማለት እዩ። እዘን ክልተ ክፍለ ሰራዊት እዚኣተን ነንሕድሒደን ቅዱስ ቅንኢ ሒዘን ለይትን መዓልትን ብዘይቋረጽ ወይ ከኣ ብዘይ ወዓል ሕደር ክትውዳእ ስለ ዘለዋ፣ ክረምቲ ከኣ ይመጽእ ስለ ዘሎ ተባሂሉ ዋላ ብባውዛ ካይተረፈ ለይትን መዓልትን ክሰርሕ ከም ዘለዎ ከኣኒ እቲ ጎስጓስና ወይ ከኣ እቲ ስራሕና ብግብሪ ከኣ ኣብ ባይታ ክንሰርሕ ፈቲና። እቲ ስራሕና ዳርጋ 100 ካብ 100 ተዛዚሙ እንተበልኩ እውን ምግናን ኣይኮነን። ምኽንያቱ ለይትን መዓልትን ይሰርሕ ስለ ዝነበረ፣ እተን ኣሃዱታት ይኹና፣ ቦጠለኑታት ይኹና፣ በራጊድ ይኹና፣ ነንሕድሒደን ኣብ ቅዱስ ቅንኢ ወይ ከኣ ኣብ ቅዱስ ውድድር ስለ ዝኣተዋ፣ እዛ መረብ እዚኣ ከኣ ክንዓግታ ኣለና ዝብል ካብቲ ገጂፍ ዝኾነ ባህሊ ወይ ከኣ ክብርታት ናይ ህዝቢ ኤርትራ፣ ክብርታት ናይ ህዝባዊ ግንባር ስለ ዝወረሰ፣ ለይትን መዓልትን ክሰርሕ ስለ ዝኸኣልና ኣቢልና። ኣብ መወዳእታ ክረምቲ ምስ ኣርከበና፣ ነታ ክረምቲ እውን ክንቅድማ ኢልና ለይትን መዓልትን፣ ለይትን መዓልትን፣ ባቃ ሽፍቲ ብሽፍቲ፣ ሽፍቲ ብሽፍቲ ክንገብረ ምስ ከኣልና፣ ክልተ መንደቕ ንውስኸላ፣ ንጽባሒቲ ሓንቲ መሊኣ ጸንሓና። ክልተ መንደቕ ንውስኸላ፣ ኣብ መወዳእታ ክስዕረና ክኢላ። እቲ ምስዓር ግን ኣብ ዝለዓለ፣ ኣብ ዝበረኸ በጺሕናዮ፣ ምሉእ ምትእምማን ምስ ኣብጻሕናያ ፈይስታና። ድሒሩ ክቡር ፕረዚደንት መጺኡ፣ ደሓን ትጽናሓልኩም ተባሂሉ፣ በዚ መንገዲ እዚ ኣቢልናዮ። ሽዑ እቲ ክረምቲ ምስ ከደ፣ ብሓድሽ መሃዛ፣ ፓነል ዝብል መሃዛ መጺኡ ማለት እዩ። ከም ተመክሮ ኣበይ ተፈቲኑ? ኣብ ዓዲ ሃሎ እዩ ተፈቲኑ። ኣብ ዓዲ ሃሎ እውን ንሕና ከም ተመክሮ ርኢና፣ በዓል ወዲ ኣሕመዲን ዘለዋ ሪኦምና፣ እሞ ዝበለጸን ካልእ መንገዲ ተባሂሉ። ቅድሚኡ ግን ካብ ታሕቲ ጀሚርካ፣ ክሳብ 38 ናብ 40 ገለን እዩ ቁመት ናይቲ ብራኸ። ነዚ ብሽላሽ እንዳገበርና፣ ብመንደቕ እንዳገበርና፣ ኮንክሪት እንዳመላእና ኢና ነውፅኦ ጸኒሕና። ፓነል ምስ መጸ ግን፣ ፓነል ንባዕላ ሓንቲ 3 ሜትሮ እያ ትውስኸልካ ንላዕሊ። ካልኣይ ተወሲኽካላ 6፣ ካልኣይ 9 ማለት እዩ። ነዚ ኣግጥም ኣግጥም ኣቢልካ ኮንክሪት መሊእካ ንኽትከይድ ዝቐለለን ዝበለጸን ተባሂሉ፣ ስለዚ ዝመሃዞ ኣብ ጌርና በዚ ክንሰርሕ ክኢልና። ነዚ ክንሰርሕ ኮለና ኩሉ እቲ ሰብ ብእምነት ስጋብ ከምዚ ዓይነት ስራሕ ኣሎ ድዩ ወይ ከዓ ስጋብ ከምዚ ዲጋታት ዳ ክግበር ይኽኣል ድዩ ዝበሃል ንመጀመርያ ካልእ መንገዲ ብተመክሮና እውን ስለ ዝነበረ ንሕና ካብቶም ዕድለኛታት ወይ ከዓ ሰብ ጸጋ ተባሂልና እቲ ክፍለ ሰራዊት ዕድለኛ ተባሂሉ እዩ ተፈሊጡ ማለት እዩ። ስለዚ በዚ መንገዲ እዚ ነዚ ክንገብር ከለና ከዓ ኩባንያ ሰገን ምሳና እያ ደው ኢላ፣ በዓል ውራጌ ደው ኢሎም ምሳና ውዕሉ፣ ደው ኢሎም ይሓድሩ። ኣዛዚ ክፍለ ሰራዊት ተረኛ ተሰላፋይ እዩ፣ ኣዛዚ በርጌድ ዶ፣ ኣዛዚ ቦጦሎኒ፣ ስራሕ በቃ ናይ ባይታ ስራሕ እዩ ማለት እዩ። ኣብ ባይታ ስራሕ ስለ ዝኾነ ነቲ ስራሕ ከዓ ክዕውትዎ ዝኸኣሉ ከዓ ንሳቶም ጥራይ ማለት እዩ። ምኽንያቱ ለይትን መዓልትን ምሳና ይሰርሑ ስለ ዝነበሩ። ሕጂ እዚ ተመክሮ እዚ ንሕና ናብ ዝለዓለ ደረጃ ኣብፂሕና። ካብዚ ሰዓት እዚ ጀሚርና ካብ ህንፃዊ ስራሓት ዳርጋ ኣይተፈለናን፣ ኣይተፈለናን ክብለካ ይደለ ማለት እዩ። ነዚ ዛዚምና ኣብ መንጎ ሓንቲ በርጌድ ኮሎኔል ሓረጎት ዝሓዛ ንፋንኮ ከይዳ፣ ኣብ ፋንኮ ናይ ኤሌክትሪክ ድዩ ናይ ዲጋታት ድዩ ኣብኡ ንሓደ 8 6 ወርሒ እውን ሰሪሓ። ንሕና ግን ከም ዘለና እተን ኣርባዕተ በርጌድ ኣብኡ ፀኒሕና ማለት እዩ። ንሳ ኣብ ምዝዛም ምስ ኣብፃሕናያ ብቐጥታ ከርከበት ተበገሱ ተባሂሉ 2014 ወርሒ 11 ከዓ ንከርከበት ከይድና። ንሓደ ዓመት ዝኣክል ከዓኒ እቲ ተዛዚሙ ዝነበረ እሞ ከዓ ክቕፅል ይኽእል እዩ፣ ፅባሕ ንግሆ ሓደጋ ከጋጥም ወይ ከዓ ክውሰኽ ይኽእል እዩ ተባሂሉ ተደፊኑ ዝነበረ ኮንክሪት ንዕኡ ከም ብሓድሽ ፍሒርና፣ ከም ብሓድሽ ከዓ ብፓነልን ኮንክሪትን እናገበርና ከዓ 6 ሜትሮ ንላዕሊ ወሲኽናላ ማለት እዩ። ብረብራብ ጥራይ ከዓኒ ስጋብ 1 ኪሎ ሜትር ዝኸውን ካብ ዲጋ ከርከበት ንሰሜን ዘሎ ኣመላይ ዝበሃል ከዓ ኣቢልና። ኣብዚ ከመንያ ነይራ ምሳና ኩባንያ ብድሆ እያ ነይራ፣ በዓል ጨዋይ ዘለዋ ማለት እዩ። ኣብዚ ከዓ ምስኦም ማይን ፀባን ኮይና ተዋሂድና ከዓኒ ዝመፀ ስራሕ ኣብ ንሓደ ዓመት ዝኣክል ከዓ ብኣ ከዓ ወዲእና ዛዚምና ከዓ ናብዚኣ ተመሊስና። ብድሒሩ ኢና ሕጂ ናብዚ ንብገስ ማለት እዩ። ሽዑ ተኸላፈልቲ ናይ ዓዲ ሃሎ ኮይና። ዓዲ ሃሎ ክብለካ ከለኹ ልክዕ ካብ ዳዕሮ ጳውሎስ ጀሚርካ ስጋብ ምድማር እዛ ጸላም ጽርግያ ናይ ድባርዋ ዘላ 18 ቢንቶታት ሰሪሕና። እዚኣተን መን እዩ ሰሪሕዎ እንተልካ ክፍለ ሰራዊት 22 ማለት እዩ። እዚአን ከመይ ሰሪሑ? ቦጦሎንታት ነናተን ተዋሂቦም ቦታታት ክልተ ወዲ ተዋሂብዋ፣ ሰለስተ ዲ ተዋሂብዋ ብዘየገድስ ነዚአን ክሕለፍ ስለ ዘለዎ፣ ቅጥራን ከዓ ክግበረሉ ስለ ዘለዎ፣ እቲ ዝሓሸ ጽርግያ እውን ተባሂሉ በቲ መንግስቲ ስለ ተኣመነሉ፣ ንሕና ከዓ ለይትን መዓልትን ወዓል ሕደር ዘይብሉ ከዓ እቶም ቦጦሎንታት ነናተን ቅዱስ ሎሚ ኣነ ክውዳእ እየ፣ ጽባሕ ክውዳእ እየ እናተባህሉ ነንሒደን ቅዱስ ጸኒሕወን ከዓ እዘን 18 ቢንቶታት ሰሪሐን። ብድሒሩ ነዚአን እንዳሰራሕና እዚኣ ከም መበቆል እዛ ዲጋ ማይ ዝብኦ ንብላ ዘለና ሓንቲ ቦጦሎኒ እያ ጀሚራታ። ቦጦሎኒ ሓደ ትበሃል ናይ እንዳ ሓሙሻይ በርጌድ እያ ጀሚራታ። እዚኣ በጊሻታ ተበግሳ ተበግሳ ትኸይድ ትኸይድ ስለ ዝጸንሐት 2017 እየ ዛረብ ዘለኹ ኣብ መጀመርያ ማለት እዩ። ሕጂ ንሳ መወዳእታ 2016 እያ ጀሚራታ። ንሕና ከዓ ወርሒ 2 ኣብ 2017 ከዓ ኣነ ከም ኣሃዱየ ሕጂ ኣብዚኣ መጽእ ማለት እዩ። ካብዚኣ ክልቴና እዘን ቦጦሎንን እንደገና ሓንቲ ቦጦሎኒ ናይ ካልኣይ ብርጌድ ናይ ወዲ ኩናማ መጺሃና፣ እዚአን እየን ተረባሪበን ተረባሪበን ነዛ ዲጋ እዚአን ክሰርሓኣ ጀሚረን ማለት እዩ። እዚኣ እንዳሰራሕናያ ኮልና ኩሉ ነገር እዚ ትሪኦ ዘለኻ ኣብ መሬት እዚ ዋላ ሓንቲ ገስረጥ እዩ ነይሩ ማለት እዩ። መንኪና ይትሓልፎ፣ ህዝቢ ተሸጊሩ፣ ክረምቲ ዝበሃል በዚኣ መንኪና ስለ ዘይትሓልፍ ብኣጋር ይኸይድ ነይሩ ህዝቢ። ብኣጋር ይኸይድ ስለ ነበረ ንሕና ነዚኣ ኣብ ዝሓፀረ ክትውዳእ ኣለዋ ተባሂሉ ብዝቐልጠፈ ቅዱስ ቅንኢ ከም ዝበልኩኻ ገጂፍ ተመክሮ ከዓ ስለ ዝረኸብና ናይቲ ክልቲኡ ዓበይቲ ዲጋታት ስለ ዘጋጠመና ነዚ ብምሉኡ ክንሰርሖ ክኢልና ማለት እዩ። እንዳሰራሕና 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 ኩሉ ነገር ህዝቢ ኣብ ጎንና፣ እዚ ንኡስ ዞባ ድባርዋ ማለት እዩ። እዋ። ህዝቢ ዝተፈላለየ ገጸ በረኸት እንዳገበረ ሻሂ ድዩ፣ ቡን ድዩ፣ ምሳሕ ድዩ፣ ቁርሲ ድዩ፣ ስዋ ድዩ፣ እንጀራ እንዳገበረ ነቲ ኣሃዱታት ወይ ከዓ ነቲ ሰራዊትና እውን ገጂፍ ዝኾነ ምትብባዕ ገይርዎ። ከምዚ ዘሎ እዩ እናተባህለ ስድራና እውን ህዝቢ ኤርትራ ከዓ ከም ትፈልጦ ሎጂስቲክ ናይ ህዝቢ ኤርትራ እዩ፣ ሎጂስቲክ ናይ ሰራዊት እዩ። ዓብዪ ዝኾነ ደርማስ ሎጂስቲክ ስለ ዝኾነ ኩሉ ነገር እቲ ክንረኽቦ ንኽእል ከዓ ህዝቢ ከዓ ኣተባቢዕና። ሕሉፍ ሓሊፎም ምምሕዳራት ንኡስ ዞባ በዓል ፍረወንጌል ማለት እዩ ደው ኢሎም ኣብዚ ንስኹም ጥራይ ዲኹም ትሰርሕዎ እናተባሃለ ነዳቆ እንዳምፁ እንዳወደቡ ረብራብ ኣሎ ኣብዚ ረብርቦ መንደቕ ምሳና ክሳተፉ ከም ዘለዎም እንዳገበሩ ከዓ ደው ኢሎም ከዓ ክሰርሑ ከም ዘለዎም ከዓ ነቲ ስራሕ ክቕልጥፍ ከም ዘለዎም ክሕይል ከም ዘለዎም ከዓ ኣብ ምግባር ከዓ ዓብዪ እጃም ካብቶም ተፃወቱ እዮም እዞም ሓለፍቲ ናይ ንኡስ ዞባ ማለት እዩ። ደው ኢሎም ባዕሎም ኣብዚ ምሳና ማለት እዩ። እንታይ ኣሎ ፀገም እንታይ ኣሎ ሽግር እናተባሃለ ካልእ መንገዲ ማለት እዩ። ለይትን መዓልትን ነዚኣ ክንሰርሓ ክኢልና ማለት እዩ። 2 ዓመት ምልእቲ ብዘይ ትንፋስ ሰሪሕና ወዲእና። እዚ እንታይ ማለት እዩ? ብመንደቕ ስለ ዝኾነ ፓነል ብውሽጢ ኣለዎ። ሕጂ እንታይ ተመክሮ መፅዩ? ፓነል በዚ ኣላ፣ መንደቕ ከዓ በዚ ኣላ ማለት እዩ። እዚ ትሪኦ ዘለኻ ማለት እዩ። እዚ መንደቕ ዝረኣየና ዘሎ ኣብ ውሽጢ ከዓ ፓነል ኣሎ ማለት እዩ። ንዝያዳ ድልዳለ ተባሂሉ ክድልድል ተባሂሉ ብከምዚ መንገዲ እዚ ከዓ ነዚ ክንሰርሖ ኣኽኢልና ማለት እዩ። ሃየ ተሻሞ ሽግ ግጠሞ ክንደ ጀጋኑ በጃ ዝኾኑ ተላብዮምኻ ኢሎም ሓደራ ወርቂ ክስለም ዓባይ ኤርትራ መን ወሪስዋ ጾማ ክትሓድር ዓዲ መን ኮይና ጥምያ ክትነብር ጥምያ ክትነብር ጎበዝ ክልምን ካብ ዓዲ ሃገር ሃየ እንታለዎ ውፈር የውፈር ውፈር የውፈር ጎበዝ። ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ፀሃየ፣ ክልተ ጉዳይ ኢና ንርኢ ዘለና ኣብዚ። ሓደ፣ እቲ ጽርግያ፣ እቲ ቢንቶ ሰንጢቑ ዝሓልፍ ብቐዋሚ ንሱ እዩ እቲ ዝዓበየ። ካብ መጀመርያ ክስራሕ ከሎ እውን ንሱ እዩ ዝመስል ነይሩ። ሕጂ ኸዓ ልዕሊ እቲ ቢንቶ ሰሪሕኩሞ ዘለኹም፣ ሃኒፅኩሞ ዘለኹም እዚ ዲጋ እዚ ተፈጢሩ ከዓኒ። ምናልባት ነየናይ ዕላማ ኢልኩም መጀመርያ ተበጊስኩም? ንሕና ምናልባት እቲ ዝዓበየ ፕረዚደንት ብዓብዩ ኣሎ፣ እቶም ዘስርሑ ጂኦሜትራታት ኣለዉ፣ ኢንጂነራት ኣለዉ፣ ካልእ ካልእ መገዲ ንዕኦም ዝረኣዮም። ንሕና ግን ከም ታራ እዚ ህዝቢ ተጨኒቑ ወይ ከዓ ከም ታራ ንሰርሖ ዝነበርና ቢንቶታት ይመስለና ነይሩ። ኣብ መወዳእታ ግን እንዳሰፍሐ፣ እንዳሰፍሐ፣ እንዳተመጠት፣ እንዳተመጠት፣ እዛ ዲጋ ጥራይ ኣይኮንካን ትሪኣ ዘለኻ፣ ነጆን፣ ነጆን ሰፊሕዎ ዘሎ ትሪኦ ኣለኻ። ሕጂ እዚ ብምሉኡ እንዳረኣናዮ፣ እንዳረኣናዮ ምስ ከድና፣ ድሕሪኡ ክረምቲ እውን ምስ መጸ፣ እቲ ክረምቲ ምልእ ምስ በለ፣ ነዚ መሬት ምልእ ምስ ኣበሎ፣ ካብዚ ክንሰርሖ ዝጸናሕና ዲጋ ዘይፍለ ከኣ ኮይኑና። ሕጂ እዚ ክልተ ማለት እዩ፣ ማንታ ዕላማ ወቒዕና ማለት እዩ። እንታይ እዩ እቲ ዝዓበየ? ከም ትብሎ ዝጸናሕካ፣ ህዝቢ፣ ኣሽሓት ህዝቢ እዩ ዘሎ፣ ኣሽሓት ዓድታት እዩ ዘሎ። በዚ ነዚ ክሓልፍ ዝኽእል ነገር ሓደ ዓብዪ ዝኾነ መስተርሆት ፈጢርናሉ ኣለና፣ ብልጫ ፈጢርናሉ ኣለና። ካብን ናብን ክኸይድ ከኣ ብዘይ ገለ ጸገም፣ ብዘይ ገለ ሽግር፣ ኩለን ቢንቶታት ኣቐዲመ ነጊረካ ተሰሪሐን እየን። እዚ ከኣ እቲ ዝዓበየ መሕለፊ ተሳኢንዎ ዝነበረ እዩ። ነቲ ህዝቢ ሓደ ቅዱስ ዝኾነ ነገር ተገይሩሉ ማለት እዩ። በቲ ካልእ ዝዓበየ ሸነኹ ከኣኒ ዲጋን ቢንቶን ምስራሕና ከኣ እቲ ዝበለጸ ነገር እዩ። ዕላማ ናይዚ ማይ እዚ ኩሉ ኣብዚ ከባቢ ዘሎ ተጠቃማይ ናይዚ ከባቢ ኮይኑ ማለት እዩ። ንዓና ዝኾነ ይኹን ዒላ ወዲ ዒላ እየን ጸኒሐናና፣ ገደና ወዲ ገደና ኣብዚኣ ከኣ ንኣሽቱ ናይ ጸማድ ክልተ ጸማድ እዩ ጸኒሕና እምበር ዋላ ሓንቲ ካልእ ዘዕግብ ጀራጅን ኣይጸንሐናን። ሕጂ ብዚ ሰዓት እዚ ግን እዚ ዲጋ እዚ ነዘን ክንብለን ዝጸናሕና ብፍላይ እዘን ኣኸቢበናኣ ዘለዋ ዓድታት ተጠቀምቲ ክኾና ከም ዘለወን ኣብ ምግባር ከኣ ዓብዪ እጃም ኣበርኪቱ። ትሪኦ ኣለኻ፣ እዚ ዝኒሀለካ ብምሉኡ እዚ ንሪኦ ዘለና መሬት፣ እዋ። እዚ ብምሉኡ ሓድሽ ሓመድ ኢና ገርናሉ። ሓድሽ ሓመድ ካብ ዲጋታት ኣምፂና መድሚና ስጋብ ዝጎልጎል ንህለካ እዚ መድሚና ኣለና። እዋ። እዚ መድሚና እዚ ሕጂ መጀመርያ ነፍሲ ወከፍ ሰብ ክበጽሖ ከም ዘለዎ መዓል ጸማድ ድያ ካልእ መንገዲ ተገይሩ። ናይ ህዝቢ። ንህዝቢ፣ ንህዝቢ ተዓዲሉ። እቲ ህዝቢ ክጥቀም ስለ ዘለዎ፣ ንህዝቢ ዓድልዎ ስለ ዘለዎ፣ ንህዝቢ ተዓዲሉ። እቶም ውልቀ ሰባት ግን ብዙሕ ኣድማዕነት ኣይገበሩን። ከልምዕዎ ኣይከኣሉን። ድሒሩ ነቶም ወሰንቲ ዝበሃሉ እሞ ከዓ ኣብዚ ከባቢ ደሓን እቶት ኣለዎም፣ ጽባሕ ንግሆ ከዓ ደርማስ ዝኾነ ሓይሊ ፈጢሮም ኣልሚዖም ጽባሕ ንግሆ ነቲ ህዝቢ ደሓን ዝኾነ ዕዳጋታት ከርቡ ይኽእሉ እዮም ተባሂሎም ንኣርባዕተ ሰብ እዩ ተዋሂባ እዚኣ። ሕጂ ኣርባዕተ እቶም ክኢላታት ፍሉጣት ናይዚ ከባቢ ናይ ሓረስቶት ማለት እዩ። ሕጂ ቀቅድሚ እዚ ሰሙን እዚ እዩ ተኣርዩ። መዓት ድንሽ ካብዚ ተኣርዩ፣ መዓት ጉዕ ተኣርዩ ካብዚ። ሕጂ ከም ብሓድሽ እዮም ንብልካ ዝዘርእዎ ዘለዉ፣ ስገም ሕጂ ይዘርእዎ ኣለዉ ማለት እዩ። እንተዘይኮይኑ እዚ ብምሉኡ ከምኡ። እዚ ስግር ብምሉኡ ዘሎ እዚ ኪኖ ቀላምጠስ ዘለካ ብምሉኡ ዋላ ሓንቲ በረኻ እዩ ነይሩ። ሕጂ ብምሉኡ ተመድሚኑ ንሱ ከዓኒ ካብዚ ማይ። ከመይ እቲ ማይ? እዛ ጀነሬተር እዚኣ ትጭንጉዕ፣ ናበይ ትጭንጉዕ? ናብዛ ታንከር እዚኣ ትጭንጉዕ። እዘን ዝባን ዘለዋ። ካብአን ጨንጒዓ ብግራቪቲ ከዓ እዚ ብምሉእ እዚ ይሰቲ። ይሰቲ። ብትሕቲ እዚ ዲጋ ዘሎ ከዓ እንታይ ተገይሩ ኣሎ? 4፣ 5፣ 6,000 ክኸውን ከዓ ቡን ተተኺልዎ ኣሎ። ተተኺልዎ ኣሎ፣ እዛ ትሕቲ ዲጋ ማለት እዩ። ትሕቲ ዲጋ ማይ ዝብኦ። ትሕቲ ዲጋ ማይ ዝብኦ፣ እወ። ትሕቲ ዲጋ ማይ ዝብኦ ከዓ ስጋቡ ተቢሉ ኣሎ። እዚ እንዳገበረ ከሎ እቲ ካልእ ብምሉኡ እቲ እንዳ ማርያም ትበሃል ኣላ ኣብቲኣ ከዓ። እንዳ ማርያም ስጋብ 8 ሜትሮ ዝኸውን ከዓኒ ነቲ ታንከር መቐመጢ ክፍለ ሰራዊት 22 ከዓ ሰሪሕዎ ማለት እዩ። እሰን ከዓ ክንደይ ስጋብ ሰለስተ ቦጦሎን ሓደ ብርጌድ ዝኸውን ብዘይ ዋዕ ሕደር ዛዚምዎ ከይዱ ማለት እዩ። ተረዲኻኒ? እወ፣ ሕጂ ከምኡ ስለ ዝነበረ በዚ መንገዲ እዚ ክንገብሮ ክንሰርሖ ዝኸኣልና ከዓኒ እንታይ እዩ፣ እንታይ ኢልና ባህሊ ኣለና ወይ ከዓ ክብርታት ኣለና። እቲ ክብርታትና እንታይ እዩ? ስኢልካ ካብ በስቀደስ ወይ ከዓ ስኢልካ ጎልጎል ወይ ከዓ ጀበና እናሰተኻ ካልእ ካልእ ዝመፀ ኣይኮነን። ብቃልሲ ዝመፀ፣ ብሓይሊ ዝመፀ ዘይኮነስ፣ ሃሰስ ኢልካ ዝመፀ፣ ኣብ በረኻታት ዝመፀ ተመክሮ ናይ ህዝባዊ ግንባር እዩ። እቲ ክብርታት ናይ ህዝባዊ ግንባር እዩ ከምኡ ዘግብሮ ዘሎ ማለት እዩ። እቲ ሓይሊ፣ እቲ ውዳበ። ሕጂ ንዝኾነ ይኹን ነገር ንኽንሰርሕ ዋላ ሓንቲ ፀገም ዝበሃል መንገዲ የለን። ሕጂ እንታይ ኣጥሪና ኣለና? ሞያታት ኣጥሪና ኣለና። እቲ ዝዓበየ ሞያ ማለት እዩ። ሕጂ ኣቐዲመ እውን ክዛረቦ ፀኒሐ። እታ ዝቐለለሲ ካብ ዲጋ ክንሰርሕስ ፈርኔሎ ክንሰርሕ ትኸብደና ኮይና ኣብ ሰዓት እዚ። ዝኾነ ይኹን ናይ ህንፃዊ ነገርሲ ዋላ ሓንቲ ካልእ መንገዲ፣ ምኽንያቱ እንታይ ኮይና ኣለና? ማሽነሪ ይኹን፣ እቲ ዝሰርሕ ዘሎ ኣካል ይኹን፣ እቲ ሰራዊት ይኹን፣ ወይ ከዓ እቲ ህንፃዊ ስራሕ ዝሰርሕ ዘሎ ይኹን፣ ኩሉ ነገር እንታይ ኮይኑ ኣሎ? ተወሃሂዱ። መን ምስ መን፣ እንታይ ምስ መን፣ እንታይ ክትገብር ትኽእል? ካልእ ካልእ መንገዲ ሕጂ ብውሑዳት ሰባት ዝነበረ ናብ ብዙሕ ሰብ ነገር ስለ ዝመፀ፣ ብዘይ ገለ ፀገም፣ ብዘይ ገለ ሽግር ነቲ ስራሕ ንኽንሰርሖን ንኽንምክቶን ወይ ከዓ ብዘይ ወዓል ሕደር እውን ንዝኾነ ይኹን ነገር ዋላ ሓደጋ ኣጋጢሙ ነቲ ሓደጋ ፈዊስካ ክሰርሕ ናይ ምኽኣል እውን ካብቲ ዓብዪ ዝኾነ ተመክሮ ዘጥረናዮ ማለት እዩ። ሕጂ እዚ ክንገብር ከለና ከም ተቐዲመ ዝበልኩኻ ከዓ እቲ ኩሉ ሓላፊ ዓብዪ ይኹን ንእሽቶ ይኹን ብግብሪ ኣብ ባይታ ይሳተፍ ስለ ዘሎ ጥራይ። ኣብ ባይታ ይሳተፍ ስለ ዘሎ፣ ቀዳምነት ንህዝቢ ኤርትራ ስለ ዝበለ፣ ቀዳምነት ነቲ ስራሕ ስለ ዝበለ፣ ቀዳምነት ነቲ ልምዓት ስለ ዝበለ፣ ቀዳምነት ነቲ ህንጻ ስለ ዝበለ፣ ለይትን መዓልትን ምሳኻ ስለ ዝሓድር ካልእ ካልእ መገዲ፣ ጀነራል ዶ ካልእ ካልእ መገዲ፣ ጀነራል ዶ ሰርጀንት ዶ ኮርፖራል ዝበሃል ኣባና ኣይሰርሕን እዩ። ብባዕዳዊ ቋንቋ እዩ እውን ዝብሎ ኣነ። በቃ እቲ ባህሊ ናይ ህዝባዊ ግንባር እዩ ዘሎ ስጋብ ሕጂ። እሱ እዩ ዘሎ። እዚ ከምዚ ዝበሃል መንገዲ ኣይሰርሕን እዩ። ባዴላ ይሕዝ፣ ማርሴሎ ይሕዝ፣ ሓሳብ የምጽኣልካ፣ ቅዲ የምጽኣልካ፣ ኩሉ በቃ። ሕጂ እዚ ውህደት እዚ እዩ ነቲ ስራሕ ክዓብን ክሰልጥን ወይ ከዓ እዚ ትሪእዎ ዘለኹም ብግብሪ ምርኣይ ምእማን እንድዩ። ምርኣይ ምእማን እዩ። እቲ ዘይረኣየ እውን ክሪኦ ጥራይ ዘለዎ። እንተዘይኮይኑ እዚ ካልእ ካልእ መንገዲ ዝበሃል ጽቡቕ ነገር እውን ስለ ዘይኮነ እቲ ስራሕ ኣብ ባይታ ብግብሪ ምርኣዩ እቲ ዝበለጸን ዝሓሸን ኮይኑ ይስምዓኒ። ሃየ ተሻሞ ሽግር ግጠሞ ክንደ ጀጋኑ በጃ ዝኾኑ ተላብዮምኻ ኢሎም ሓደራ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር ዓዲ መን ኮይና ጠምያ ክትነብር፣ ጠምያ ክትነብር። ጎበዝ ክልምን ካብ ዓዲ ሃገር ሃየንታ ኣለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ። ሕራይ ተጋዳላይ ጸሃየ፣ ኩላህና ከም እንፈልጦ ሓረስቶት ወይ ገጠራት ዝያዳ ኩሉ ምስ መሬት ምትእስሳር ኣለዎም። ካብ ዘይምርዳእ፣ ካብ ዘይምፍላጥ ከኣ ዲጋ ክንሃንጽ ኢና ኣብዚ ኢሉ መንግስቲ እንድሕር ወሲኑ፣ መሬትና ክወስድዎ እንድዮም፣ መሬትና እባ ክንሕደግ ኢና ዝብሉ ኣለዉ። ብዙሓት ዓድታት ረኺብና፣ ዳሕራይ ግን ክልተ መልሓስ ተዛሪብና፣ ክልተ ግዜ ኣዛሪቦምና። ምኽንያቱ ኩንታል ስገም ዘይነእትወላ ነበርና፣ ሎሚ ፍሩታ ኣእቲና ገንዘብ ንረክብ፣ ኩሉ ነገር ርሂና ኣሎ። ስለዚ ክልተ ግዜ ተዛሪብና፣ ክልተ ግዜ ተጋጊና ዝብሉ ኣለዉ እሞ፣ ኣብዚ ከባቢ ከምኡ እንተተጋጥመኩም ዶ ነይሩ? እወ፣ ብዙሕ ነገር እንዲ ኣቐዲመ እውን ተዛሪበያ ጸኒሐ። እቲ መሰረታዊ ነገር እየ ዝብለካ ዘለኹ። እቲ ኣነ ከም ወዲ መጋል ወይ ከዓ ከማይ ኩሉ ዝሰርሕ ዘሎ፣ እታ መሰረታዊ ነገር፣ እታ ቀንዲ ነጥቢ እዛ ዘምጸኻያ። እንታይ ገርና እንተ ደኣ ኮንካ፣ ንህዝቢ እሚንናዮ፣ እሚንናዮ። ህዝቢ ዋላ ክንዛ ጨላፍ ትኸውን፣ ክንዛ ንእዲ ትኸውን መሬት ክህበካ ኣይደልን። ማለት ከምዚ ክስታይ እዩ ዝመስሎ፣ ከምዚ ናይ ስጋ እዩ ዝመስሎ። እቲ ረብሓታት፣ እቲ ደረጃ ንቕሓት ድዩ? ወይ ከዓ እቲ ደረጃ ፍልጠት ናይ ብራኸ ድዩ? ወይ ከዓ እቲ ጥቕምን፣ ወይ ከዓ እቲ ሎጃል ዝኾነ ሕጋዊ ዝኾነ መንገድን ኣሰራርሓን፣ ቅኑዕ ዝኾነ ኣሰራርሓ ንመጻኢ ክስርሓካ ዝኽእል፣ ንመጻኢ ከዓ ክኾነካ ዝኽእል ዘይምሕሳብ ስለ ዝኾነ ብዙሕ ነገር የጋጥም ነይሩ። ኣብዚ ይብለካ ኣሎ፣ እንታይ እሞ ክኸውን እዩ እንዳተባሃለ ኣብዚ ብዙሕ እዩ ዝዛረብ ነይሩ። ባዕሎም እዞም ኣብዚ ዘለዉ መሬት ዝሓርሱ ዘለዉ ይብለካ ኣለኹ። እወ መሬትና ተቢሉ ዶ፣ ከምዚ ዶ፣ ካልእ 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 መገዲ ዶ፣ ካልእ ካልእ መገዲ ዶ እንዳተባሃለ ብዙሕ ነገር እዩ ተገይሩ። 100 ካብ 100 ነዚ ተዓዊትና ኣብ ባይታ ምስ ረኣናዮ ግን ቅድድም ኮይኑ ማለት እዩ። ቅድድም። ንዓና ይመጹና ነይሮም። ወረቐት ይህቡና ነይሮም። ናብ ቤት ጽሕፈት ፕረዚደንት እትዎ፣ ናብ ካልእ መንገዲ ግበርዎ እንዳተባሃለ ብዙሕ ነገር ማለት እዩ። በቃ ኣማን ብኣማን ነዛ ነጥቢ እዚኣ ኢና ንደሊ ነርና። እዛ ነጥቢ እዚኣ እንቋዕ ዝኾነ ከየጋጠመና እንቋዕ ብግብሪ ረኣናያ። እንቋዕ ኣመንኩም ጥራይ። እንቋዕ ኣመንኩም። ሕጂ ገዛ ላምዛ ጥራይ እንዳሎ ተገይሩሎም። በዚ ሳሎኖ ናይ ዓድለጎ፣ በዚ ሳሎኖ ናይ ክስቶ እንዳተባሃለ ዓዲ ወረቓቕትን ካልእ መገድን ከእትዉ ጀሚሮም ማለት እዩ። ሕጂ እቲ ረብሓን እቲ ጥቕምን ኣብቲ መጀመርያ ዝነበረን ሕጂ ዝነበረን ነንበይኑ ኮይኑ። ሕጂ እዚ ኣብ ሓንቲ ገደና ሓንቲ ጸማድ ዘልምዕ ዝነበረ ዝጎልጎል እዚ ብምሉእ ናይ ሓደ ሰብ ይብለካ ኣለኹ፣ ዝጎልጎል እዚ። ሕጂ ዘእተዎ ትማሊ ብኸሮ ይጽዕን ነይሩ ይኸውን። ሕጂ ግን ብመካይን ይጽዒንዎ ከይዱ። ሕጂ እቲ ጥቕምን መረዳእታን ስለተረድኦ ሕጂ በቃ ምጉያይ ኮይኑ ማለት እዩ። ሕጂ ኪነው እዚ ሓሊፎም እውን ብላዕሊ ሃቡና፣ በዚ ዘሎ እውን ክነልምዖ ኢና ኣብ ምባል ተበጺሑ ኣሎ ማለት እዩ። ሕጂ እቲ መሰረታዊ ነገር ነቲ ህዝቢ ኣእሚንናዮ፣ ብሓሶት ዘይኮነ፣ ብበለካ ለኽዓካ ዘይኮነ፣ ብግብሪ ኣብ ባይታ ስለ ዘእመንናዮ፣ ንሱ ኸኣ ኣሚኑ፣ በቃ መንግስቲ ዝወሰዶ ንረብሓ ህዝቢ ደኣ እምበር ንረብሓ ካልእ ከም ዘይኮነ ኣሚኑ፣ እቲ ተጠቃማይ ነዛ መሬት እዚኣ ኣልሚዑ ነቲ ህዝቢ ደቂ ዓዲ ሂብዎ። ዓዲ ሃሎ እንተኸድና እውን ኩሉ ተሳታፋይ ሰራሓይ ኣብኡ እዩ ዘሎ፣ ሰሪሑ ኸኣ ይምገብ ኣሎ። ኣብ ዓመትሲ 3 ወርሒ 4 ወርሒ እንተን ወቕቲ፣ ዓመት ሙሉእ ግን ይሰርሕ። ዓመት ሙሉእ እትዋት ይረክብ ኣሎ። ሕጂ ተመስገን፣ እንቋዕ እዚኣ ረኣኻና፣ እቶም ከማና ዘይረኣዩ ኸኣ ከማና ይረኣዩ ተባሂሉ ከም ሓደ ሳምፕል ወይ ከዓ ከም ሓደ ሞዴል ተራእያ እዛ ከባቢ እዚኣ ኣብ ጽቡቕ ኩነታት ተበጊሻ ኣላ። ነተን ካልእ ዞባታት ከኣ ከመን ይፍጠረለን ጥራይ ኢና ንብል። ተጋዳላይ ጸሃየ ስብሃቱ ወዲ መጋል፣ ብሽም ሰማዕቲ ድምጺ ሓፋሽ ኤርትራ ካብ ልቢ እየ ዘመስግን። ክብረት ይሃበልና፣ የቐንየልና። የቐንየለይ። ጎበዝ ወለላ ተወሊድካላ። ዝኸበርኩም ሰማዕትና፣ ንሎሚ ዘዳለኽዎ ትሕዝቶ በዚ ተፈጺሙ ኣሎ። ዝተረፈኒ ጉዕዞ ናብ ዲጋ ምስላምን ፕሮጀክት ናይ ጸባ ከብቲ ሓልሓለን እዩ። ጽባሕ የራኽበና። ሰላም። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጠምያ ክትነብር፣ ጠምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንተለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ጽጋብ ግበሮ ከይጠሚ ከርሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ቡኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጠምያ ክትነብር፣ ጠምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንተለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ሃይ ተወሊድካላ። ዓደይ ኤሪትራ ግምጃ ነልብሳ፣ ጽጋብ ግበሮ ሃይ ከይጠሚ ከርሳ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። መን ወሪስዋ ጾማ ክትሓድር፣ ዓዲ መን ኮይና ሃይ ጠምያ ክትነብር። ጎበዝ ክልምን ካብ ዓዲ ሃገር ሃየንታ ኣለዎ። ሃይ ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ሃይ ተወሊድካላ። ዓደይ ኤሪትራ እንዳለ ልብሳ ስጋብ በሮ ሃይ ከተመኽርሳ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ።